ኣሆይ ዲስፓሲቶ፣ ኣይ ዲስፓሲቶ፣ ኣይ ዲስፓሲቶ። ሕጂ ናባኻ ጥራይ ኣዛዚናያ እምበር፣ ዋላ እሳ እውን እኮ ሩታ ከም ባህሪያ መስኪን እያ፣ ከም ንፈልጣ ምሽ? ኣብ ስራሕ በጺሓ ሎሚ ግን ንዓኻ ብዙሕ ግዜ ጭቕጭቕካ ትደፍኣካ ነይራ። ሕጂ ክንሓስቦ ከለና እንታይ ኢና ኢልና፣ ምስቲ ኣብ ዕዳጋ ደይሐጎስካያ፣ እቲ ንጥፈትካ ዶ ኸውን? ከምኡ ዶ ኸውን ይኽእል? ሻዕ ይሕሪቕኒ ነይሩ እንዲ፣ ደሓር ግን ኣብዚ ቀይርዎ እዩ። ግን ኣነ ሕጂ መወዳእታ ሰሚዐ፣ ስጋሲ ነውርዶ በሲሉ እዩ ኢሉ። ሕጂ እሱ ኸዓ ስጋ እዩ ደሊ በቲ መኾስ ገይሩ። ኣንታ በሲሉ ምስ መረ፣ ኤማ፣ ኣነ ሓድሽ ሰራሒ ድየ? ከምዚ ኢሉ ክትቁጣዕ ርእየ ኣይፈልጥን እየ። ሓድሽ ደርሆ ሰራሒ ድየ? ሓድሽ ደርሆ ሰራሒ። ዘጋንን ዓወት። መቐረት ናይቲ ጸወታ ኸዓ እዚ ዝያዳ እቲ ኣብ መንጎ ትገብርዎ ዝነበርኩም፣ ከምዚ ዝፍጠር ዝነበረ ነገራት እዩ ነቲ እንታይ ይበሃል ኣመቂርዎ ዘሎ። እዚ ሕጂ ሪዛልት ዘይምንጋርና እቲ ዝነበረኩም ጉድለትን ኣብቲ ውድድር ዝነበረኩም ብልጫ ክንነግር ስለ ዘለና እዩ። ናይ መወዳእታ ሕቶ በዚ ክጅምር እየ። ብግሩፕኩም ነናትኩም ኢኹም ትምልሱ። ካብዚ ውድድር እዚ እንታይ ተማሂርና ትብሉ? ከመይ ረኺብኩሞ? ከመይ ነይሩ ንዓኹም ሙድኩም? መዛዘሚ ናይ ሕቶ እዩ። እዚ ውድድር ብጣዕሚ ጽቡቕ ነይሩ። እቲ ቀንዲ ፈታኒ ነበረ፣ እቲ ናይ ዕዳጋ ነበረ ግዜ እንድዩ። ኣብኡ ብጣዕሚ ዕግርግር እዩ፣ ብዙሕ ሰብ ኣሎ፣ እንታይ ትገብር? ወላ ሓንሳብ ሓንሳብ እቲ ተውጽኦ ሰላ ኣይርዳእካን። ጥራይ እተን ንብረትካ ከመይ ጌርካ ሒዝካ ትኸይድ ኢኻ ትሓስብ። ዝያዳ ኣብኡ እዩ ነይሩ እቲ ናይቲ ስራሕ እቲ ቀንዲ እቲ ፈታኒ ነበረ ማለት እዩ። ኣብኡ ብዙሕ መሰናኽላት እውን ገጢሙና እዩ። ብዝኾነ ኮይኑ እታ ደርሆ ተታሒዛ መጺኣ። ኣብዚ እውን ከም ዝረኣኹሞ ክሳብ እታ ትውዳእ ብዝከኣለና ሰሪሕና ኢና። ኣነ ሕጂ ብነብሰይ ጸብሒ ምስራሕ ስለ ዝፈቱ ብሙሉእ እየ ሰሪሐ። ሕጉስ ኢለ እየ ሰሪሐ። ዳኒ፣ በዚ ኣጋጣሚ ምናልባት ካብቲ እንታይ ይበሃል ውጽእ ክንብል፣ ኣወዳት ዝበዝሐ ግዜ ብፍላይ ኣብ ስደት እቲ ዘሎ ኩነታት ድዩ ገለ የስርሐና እዩ። ምሻሉ ኣብ ዓቕምኻ ገለ በለስ ኣብ ገዛኻ ትሰርሕ ኢኻ። ዳንኤል ግን ፍሉይ ሰብ እዩ። ብዙሕ ግዜ ዕላል ከምኡ ስለ ዝሰምዓልካ እዩ። ጸብሒ ናይ ምስራሕ ባህሊ ኣለዎ። ዋላ ወዲ ገዛኻ እውን ከምኡ ይብል ነይሩ። ዓንቶ ኣነ እሱ ይደፍርሓኒ ጸብሒ ክእል እዩ። ነተን ኣዋልድ ገዲፉስ ንስኻ ኣፍሪሕካዮ። ምናልባት ናይ ኣወዳት ውድድር ብላዕሊ ዘሎ እዩ መሲሉ። በዚ ኣጋጣሚ ጉሩብ ብጉሩብ ምዃኑ ክነግረካ ኢለ እየ። ኪያን፣ እንድሕር ጸብሒ ከም ንሱ ደፍልሓ ቡንን ከም ንሱ ዝሰርሓ ጸብሕንሲ ኣብቲ ገዛ መጽያ ጓል ሰሪሓ ኣይትፈልጥን እያ ነግረካ ኣለኹ። ግን መዓት ፕሮፓጋንዳ እዩ፣ እንዳቀባጠርካ ገለ፣ እንድሕር ሒዝዋ ግን ከምዚ ሰተት ኣየብላን። ዋላ ማይ ከተንጠልቅስ፣ ግደ። መን ክልተ ማንካ ኢልካ ብለካ፣ ጣዕ ብለካ፣ መን ሰለስተ ማንካ ኢልካ፣ ቦርሲ መሊኣ ትኣቱ ብለካ፣ ከምዛ ቆልዓ ከምዚ ኢልካ። ስለዚ የስግኣካ ዶ እዚ ናይ መወዳእታ ሪዛልት? ሎሚ ኣስጊእኒ ነይሩ፣ ግን ብዙሕ ጉድለታት ሪኣ ኣነ፣ ካብ ግዜ፣ ካብ ትዕቢቶም፣ ካብ ውድቀቶም። ሳልሳይ ሙሉእ ገምጢልካ ክትእቱ ገለስ ብዙሕ ጉድለታት ኣሎ። ኤኒወይ፣ ገለ ሓሚሙ ከይኮን እምበር ዳና ዓርከይ ከም ዝፈልጦ እየ። ኢድካስ ኣይክሕዳን እየ ማለት እዩ። ደሓን ደሓን ትበል። የራኽበና ኣብ ገዛ። የራኽበና። እሺ፣ ኣዱ ከመይ ረኺብክዮ? እንታይ ዘጋጠመኩም ነይሩ? እቲ ክትገዝኡ ኢልኩም ምስ ከድኩም፣ ምናልባት ሓደ ዘጋጠመ ነገር ነይሩ። ንስኹም ኣብ ስምዒት ከለኹም ስኢናኩም ኢና፣ ኣብ ገለ እዋን ጠፊእኹም ኢኹም። ዝክርዎ ኢኹም። እዋ፣ ክንገዝእ ከይድና። ኩሉ ሰብ ኣብ ካልእ ጉዳይ ከሎ ንስኹም ኣይነበርኩምን። ክንገዝእ እኮ ኢና። ከመይ ነይሩ? ንስኹም ብውልቅኹም ኢኹም ከይድኩም እሞ ከመይ እዩ ነይሩ እስከ? እዋ፣ ስምዒት ንሕና ኣብ ስምዒት ኢና ነይርና፣ ጽቡቕ ነይሩ። ጠስሚ ክንገዝእ ኢና ኢልና ከይድና። ሽዑ ዝተኸለሰ ጠስሚ ስኢንና። በቃ ኣብኡ ስኢና። እምበር ከምዚ ኢሉስ ኣይመሰየን፣ ብግዜ ምኸድና ነይርና ገዛና ማለት እዩ። ግን መዓት ነገራት እዩ ነይሩ፣ መዓት ገጠምጠም እዩ ነይሩ። ሓሊፉ ግን። ሓሊፉ ግን ከም ጽቡቕ ተወዲኡ ኣሎ። ብጣዕሚ። ኩሉ ከይለዓለ። በዚ ኣጋጣሚ ርሑስ በዓል መስቀል ይግበረልኩም ንዓኹም ከኣ። ሕራይ። ናባኹም ኤማ፣ ከመይ ነይሩ? ከመይ ረኺብኩሞ እዚ ውድድር? ንዓኹም ከ እንታይ ዘጋጥመኩም ብውልቅኹም ነይሩ ወይ ዘሸገረኩም እንታይ ነይሩ እዚ ውድድር እዚ? ኣጎር፣ ንመላእ ኣመንቲ ክርስትና ርሑስ ቅንያት በዓለ መስቀል ክኾነልኩም ሰናይ ምንዮቱ ይገልጽ። ትካልና ኣጎር ኣብ ርእሲ እቲ ዝነበረ ፍርያት ሓድሽ ስታይሊንግ ፕሮዳክትስ ቀሪቡ ጆባ ይብለኩም። ኣጎር፣ ብሉጽ ዋሕስ ንተፈጥሮኣዊ ጽባቐ። ብውልቅና ግን ብዙሕ ዘጋጠመ ሽግር ኣይነበረን። ኣነ ቁሩብ ጸገም ፈጥረላ ነይረ ኣብቲ ምንቅስቃስ። ንሱ ኸኣ ሸፊና ካቨር ጌራቶ እያ። እንቋዕ ገዚእኺ ሩቲ ገዛኺ። ግን ገዚእና። ኣማኑኤል ኣይወረድካን ኣብ ውድድር ዲስኳሊፋይ ናይ ምባል። ኖ፣ ኖ፣ እሱ ይኮነ፣ መምዘኒ እሱ ይኮነ። ኣማኑኤል ብንጹር ፈሊጥና ኢና፣ ደርሆ ይፈቱን እዩ፣ ደርሆ ክገዝእ እውን ሓይሊ የብለይን እዩ ዝብለኒ ዘሎ። ምናልባሽ ሓንቲ ዘይጠቀስካያ ኣላ፣ ኣነ ብቕንዕና ክንዛረባ ስለ ዘለና ማለት እዩ። ጠስሚ። ጠስሚ። እወ፣ ንዓ ተገለጽና። ወላ ኣነ ሓሲበያ ነይረ። እወ፣ ሓቂ ምዝራብ ሓይሽ ማለት እየ። ሕጂ ጠስሚ ካብ ንገዝእ ኢልናሲ፣ ጠስሚ ገዚእኻ ኣይጥዕምን እዩ። ትኹልሶ ኣለካ፣ ብዙሕ ነገር ክትገብረሉ ኣለካ። ሕጂ ካብ ንገዝእሲ፣ ንኺድ ዶ ገዛ ነምጽእ ኢሉኒ ማለት እዩ። ነምጽእ ኢልናስ ኣምጺእና ማለት እዩ። ሽዑ እቲ ቅንዕና ይመስለኒ ኸኣ ተዛሪብኩም። ተዛሪብና። ኣይተዛረብኩምን። ዋ! መን ኣደጊርኪ? መን ፈሊጥ? ብምንታይ? ጸረ በሬ፣ ሳልሳይ ጸረ በሬ። መን ኣደጊሩ? ተዛሪቡ። ንሕና ጠስሚ መን ንመን ተዛሪቡ እስከ ንገረኒ ኤማ። ኖ፣ ኖ፣ ምዝራብ ዘይኮነትሲ፣ ኤማ መልስ፣ ዓው ዓው ትብል ጸኒሕካ፣ መልስ። መን ንመን ተዛሪቡ? ኣነ ይፈሊጠኩም ክነግረካ ኢኻ ብኸመይ ከም ዝፈለጥኩም። ኣነ ንዓኣ ተዛሪበያ። ንመን? እንታይ ንመን? መሲልካ? ጽናሕ ሓሳብ። እታ ዘረባ ደይ ነምጽእ ቃል ብቓላ። ቃል ብቓላ። በዓል ታሎ ሽኮር ኣምጺና። ግን በዓልና ኢና ፈሊጥናኩም ክትፈልጥ። ኣነ ኸኣ ክነግረካ እየ ብኸመይ ከም ዝፈለጥኩም፣ ንስኹም ግን ኣይተዛረብኩም። ጠስሚ፣ ኣንሕና ሕጂ ጌጋውን ኣይመሰለና ንኾን። ንመን ተዛሪቡ? ኣነ እንታይ ኢለ መሲልካ? ኣነ ንኽስቶ እንደበላ ጠስሚ ንምንታይ ከምዚ ጌርኩም? ጠስምስ ገለ መለ ምስ በልኩዋ ሽዑ ጠስሚ ኣምጺኹም ኣለኹም ኢላትና። ተረዲእኻ? ጫፍ ጫፉስ? ጫፍ ጫፉ ነጊርናያ ኢና። ኣይነገርካን። እቲ ካልእ መሊኣቶ ባዕላ። ሕጂ ውድእና ጌርናላ። ወዲእና እኮ እታ ጸብሒ ሰኽቲትና ኢና ሂብናያ። ከመይ ነይራ እስከ? ከመይ ነይራ? ከመይ ነይራ? ንሕና ዶ ጠፊእና ካባኹም? ክንገዝእ ጠፊእና ዶ? መኣዛ ሓቲታትና። ናበይ ጠፊእኹም ተባሂልና። ጠስሚ ክንደይ? ጠስሚ ሓቲትናስ ኣብቲ ስግር ኣሎ ኢሎምናሲ፣ ዝተኸለሰ ዶ ኣሎ መሲሉናስ ክንገዝእ ኢልና። ሩታ ኸኣ ክትሕሱ ይትኸድና። ፍሽኽ ፍሽኽ ኢላ። ዋ። ኣነ እወ። ክንሕሱ ስለ ዘይደለና እንድዩ። ኣወዳእኒ። ክንሕሱ ስለ ዘይደለና። ኣወዳእኒ ኤማ። ኤማ፣ ኤማ። ኣይ፣ ቀዳማይ ነገር ኣይነበርካን ንስኻ። ኣይነበርካን። ኣነ ሩቲ ግን ሸይን ኢላ። ሩቲ ጠስሚ ኣምጺኹም ዶ ኢላ። ዋ፣ ኣቲ፣ ኣቲ፣ ዋ፣ ኣቲ፣ ኣቲ፣ ኣይትሕተተኒ፣ ዋ። ኣይትሕተተኒ፣ ኣይትሕተተኒ፣ ዋ፣ ሕራይ ኢላ፣ ሽዑ። ኣጸጊዓ ምስ መጻና፣ ኣጸጊዓ፣ ኣጸጊዓ፣ ኣጸጊዓ። ኣይኮነትን። ንሕና ኣወዳእ፣ ኣወዳእ። ኣወዳእ፣ ኣወዳእ። ተመሊስና ዶ? ተመሊስና ሽዑ። ጠስሚ ኣምጺኹም ዲኹም? ኣቲ ትሕት መሓል እስከ፣ ዋ፣ ከመይ ንኽልቴኹም ኣብታ መኪና ከለኹም መሓል እስከ ደይ የምጻኹም ኢልናኩም። ኣየምጻናን ኢልኩምና። ጽናሕ፣ በቃ ሕጂ እንታይ መሲላትካ? እታ ክሸና ዝኸደኣ ኣቐዲምና ብዛዕባ ጠስሚ ተዘራሪብና ወዲእና እኮ ኢና። መሓል ኢልክኒ ገለ መለ እኮ ኢኺ። ኣሆ፣ ሃይ ሪስፓንሲቶ፣ ሃይ ሪስፓንሲቶ፣ ሃይ ሪስፓንሲቶ። ንሕና ክንሕሱ ይንኽእል ኢና። ትሕሱ ኣለኻ እኮ ኤማ ሓወይ፣ ረኺባትካ እኮ ብጎረሮ። እንታይ ኮይነ? ነብሰ ነቐፌታ እኮ እያ እዚኣ። ባዕለይ እኮ እየ ጀሚረ። ንስኹም ከማን ኣይጀመርኩም። ተሰኪፍናካ ወደ ከይበዝሓካ ትጸለበየልና። ወደይ ቅንዕናና ክረኣየና ኣለዎ። ቅንዕናኹምን ጠባይኩምን ክረአ እዩ። እዚ ጣውላ ትሙጽሙጹና ዘለኹም። ኣነ ከም ዝርድኣኒ ኣብዛ ጉዳይ እዚኣ ሩታ ማለት ኣብ ዓለም ክትሕሱ ዘይተፈጥረት ሰብ እንድያ። እወ። ኤማ፣ ስሒንካያ ኢኻ። ኣጉዲላትለይ እምበር ክንሸይን ከይድናስ ሓቲተ ነገር ሽዑ ነጊራታ እኮ ተወዲኡ። ባዕላ ተዛረቢ፣ ከመይ ነይራ? ንሩታ ንግደፋ እምበር። በቃ ትዛረብ። በቃ፣ ኣምሳ ዶ? በቃ፣ ኤማ ሓወይ። ተወዳኢ። እታ ናትካ ትጽብቕ ሕጂ። ግን ማስ ተዛሪቡ ዶ ባዕሉ ቀዲሙ ስለ ዝተዛረበ? ኣብዚኣ ሕጂ ፍሒርካ፣ ፍሒርካ፣ ቀዲምኩምና እምበር። ኖ፣ ኖ፣ ሕጂ ንስኻስ ግልፂ ኮንካስ ተዛሪብካ ማለት እዩ ዝብለካ ዘለኹ። እቲ ግሉጽነት ኣሎ፣ ኣብ ብዙሕ ኩሉ እሱ ክረኣየልና ኣለዎ። ኣሎ፣ ኣሎ፣ ነጥቢ ኣሎ። ስለዚ እሱ ነይሩ እቲ ጸገማት። እወ፣ ነጥቢ ፈሊጥና ኣሎ። እስኪ ናባኹም ባዕልና ነጊርናዮም ኢና። ጠባይ ነጥቢ ከም ዘለዎ ባዕሉ ይነግረኩም ኣሎ ከዓ። ክልተ ግዜ ሕቶ ነጢርካና ከድካ፣ እዚ እኮ ካልእ ዕርዲ። እስኪ ንዓኹም ከ ዘጋጠመኩም ኣብ ጉዕዞኹም እንታይ ዓይነት ሽግር ነይሩ? ከመይ ረኺብኩሞ ጸወታ? መወዳእታ እንታይ ተማሂርካ? ካብ ጸወታስ እንታይ ተመሓላልፎ መልእኽቲ? ተዛረብ እስኪ። ኣይ፣ ኣብዚ ነግረፎ ወርጸጸ ጥባይ። ከምኡ በቲ ባህል መሰረት ማለት እዩ። ዋ፣ ሓኒ እቲ ዕግርግር ገሊጾም እዮም ከይበዝሕ። እቲ ዕግርግር ናይ ነበረ ሰብ ገለ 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 ነይሩ እዩ። ቁሩብ ፈሪሕና ነርና መቸም ከይንስረቕ ገለ ገለ ነይሩ። ደሓር ኣብኡ ምስ መጻና እቲ ዕግርግር ምስ ቀጸለ ጥራይ ኣብዚ ኮፍ ምስ በልና ከምቲ ሒዝናዮ ዝኸድና ሙድ ኣይኮነን ነይሩ። ብጣዕሚ ከም ዝብሎ ዘለስ ኣውቲስታ ነይሩ ሽሙ ኣይሓዝኩን። ማራ እዩ ዝመዋተና ነይሩ። ባኪና እዚኣ ተሸና በዚኣ ምጹ ገለ ማዕረ ምስኦም ክትፈራይስ ክበኣስ ገለ እዩ። ንዓ ኢልካ ጎቲትካ ኢኻ ትእትዎ ነይርካ። ዳርጋ እቲ ሽጣራታት ትጥቀመና ማራ ሓገዘና ነይሩ። በዚ ኣጋጣሚ ከማን ኣውቲስታና ከመስግኖ ደሊ። ደሓር ኣብዚ ምስ መጻና ጥራይ እቲ ዝነበረ ኩነታት ምስ ነውሐ ቁሩብ ትብልና ጎዲሉ። ደሓር ግን ከም ብሓድሽ ምስ ቤትና ተረጋጊእና ሒዝናዮ መጺና። ዳርጋ ኣብዚ ምስ መጻና ከኣ ጽቡቕ። ኤኒዌይስ፣ ደሮስ ከምቲ ዝሓሰብናዮስ ቀላል ኮይና ረኺበያ ኣለና ማለት እዩ። ሕግዘካ ድዩ? ሓደ ተረኺብካ? ስርዓት ትካል እያ። ኣብ ጽባሕ ሳዕ ክትብለኒ ካብ ዝቐላል ትወርቁ። ብዓብዩ እቲ ዓወት ዓርከይ እቲ ናይ መደብ ዝያዳ ዝተማሃርናዮ ወይ ዓቢ መልእኽቲ፣ እቶም መወዳእሲ ከምዚ ስቕ ኢልካ እናረኣኻ ምብላዕ ጥራይ ዘይኮነስ፣ ምስራሕ እንኮላይ፣ ምሕጋዝ እንኮላይ ከም ዝከኣልሲ እዩ ዝያዳ ምሂርና እሞ በዚ ኣጋጣሚ ኩሎም ደቂ ተባዕትዮ በዓልቲ ክሕግዝዎም ከም ዘለዎ። ብፍላይ ወዲ ገዛና ሳልሳይ ናእዳ ዝበሃል ክሕግዝ ከም ዘለዎ። ተስፋ የብሉን። በዚ ኣጋጣሚ እዚ ኩላኹም እክብ ኢልኩም ኣድያም ዓቒ ሓዊ ቀንዲ መዓድ። ኣነ እውን ብዘይ ቀልዓለም ብልቢ ዘመስግነኩም። ነዚ በዓል ከምዚ ጌርና ክንሕልፎ ብሓንሳእ ብከምዚ ዓይነት ማለት ፍልይ ዝበለ፣ ብዙሕ ግዜ ከምዚ ናይ ኣውደ ዓመት ይዳሎ ይዳሎ እዩ። ፍሉይ ዝበለ ንሕና ጥራይ ደይኮንና ከዓ ኣነ ኩሉ ግዜ ዝብሎ ነገር ኣሎ። ድሕሪ መጋረጃ ኣሎ። ናትና ስራሕ ይቐልል ብዘይ ቀልዓለም። ናትና ዝቐለለ ስራሕ እዩ። ነዚ ከምዚ ኢሉ ክዳሎ፣ ነዚ ኩሉ ካሜራማን በሎም፣ ኩሎም እቶም ነዚ ስራሕ እዚ ዕዉት ንክኸውን ዳጎዩ ተቓሊሶም ከምዚኣ ክሳብ ትውድእ ዝገበሮ ማለት እታ ዘሕለፍናዮ ገልጠምጠም ኩላትና ብሓባር ስለ ንፈልጦ፣ ብሽም እዞም ኣብዚ ዘለና እስኪ ሓንሳእ ሕፍስ ንብል ጣቕዒት ኩሎም ኣውቲስቶን ካሜራማኖም ገለ። ሕጂ ናብታ ናይ መወዳእታ ከይነንውሓልኩም፣ ጥሜት እውን ኣለኩም ርኢኩም ንስራሕኩም ይኹን ንስራሕካ ክንዲ ባዕልኻ ትበልዖ ክንድኡ ክትህንጠዩ ርኢ ይፈልጥኒ ኣነ። ሪዛልት ናይ መወዳእታ ሰሚዕና መደብና ክንዓጹ ኢና። ብድሕሪኡ ናብቲ ሽልማት ኢና ንከይድ። ኣጎር ኦርጋኒክ ከርሊንግ ካስተርድ። ኣጎር ኦርጋኒክ ከርሊንግ ካስተርድ ካብ ናይ ተፈጥሮ ዘይቲ ኣዝርእትን ኣትክልትን ይስራሕ። ንዝደረቐ ዝተሰባበረን ጸጉርና ናብ ንቡር ይመልስ። ከምኡ እውን ጸጉርና ፍሪዝ ክንገብሮ ምስ ንደሊ ብቐሊሉ ክንገብሮ ንኽእል። ኣጎር ኦርጋኒክ ከርሊንግ ካስተርድ ምስ ንጥቀም ጸጉርና ጠሊ ዘለዎ ኮይኑ ሻይኒ ወይ ድማ ኣንጸባራቒ ዝኾነ ግሩም ምስሊ ክህልዎ ይገብር። ዕድመን ጾታን ብዘየፈላላይ ንኹሉ የገልግል። ፍርያት ኣጎር ኩሉ ኣብ ዓዲ እንግሊዝ ይስራሕ። ኣብ ድኳንኩም ክትሸጡን ከተከፋፍሉን ምስ እትደልዩ በዚ ተጠቒሱ ዘሎ ዌብሳይትናን ቴሌፎንናን ክትረኽቡና ትኽእሉ። ከምኡ እውን ኣብ ኩሉ ናይ ሓበሻን ኣፍሮን ድኳናት ክትረኽብዎ ትኽእሉ ኢኹም። ተመሊስናኩም ኣለና ዝኸበርኩም ተኸታተልቲ፣ ሕጂ እውን ደጊምና ደጋጊምና ከነመስግኖም ዝደሊ ድሕሬና ዘለዎ ኣጎር እዩ። ኣጎር ኩሉ ግዜ ካብ ጎንና ኣይተፈለዩን። ኣነ እውን ናይ ሎሚ እዚ በዓል ስፖንሰር ዝገበሩና ሶም እዩ። መብረድ ሜድያ ካብ ዝጅምር ድሮ ዓመት ኮይኑ ኣሎ። እዚ ከዓ ሳላኹም እዩ። ሳላ ኮመንት ናትኩም፣ ሳላ ኩሉ ሸር ትገብርዎ፣ ሳብስክራይብ ትገብርዎ ኣይቋርፅን እዩ። ኩሉ ግዜ ሕጂ እውን ሳብስክራይብ ኣብዛ ትርእይዋ ዘለኹም ደውል ሳብስክራይብ እናገበርኩም ተኸይድኩም ዘለኹም መደብ ኣዘናጋዒ ዝኾነ ኩሉ ግዜ ሒዝናልኩም ናባኹም ክንመፅእ ኢና። መደብና ቅድሚ ምዝዛምና ሪዛልት ክንነግሮም ኢና። ቁሩብ እቲ ሪዛልት ንውሕ ስለ ዝበለ ኣነ እውን ደኺም ኢለ ስለ ዘሎ ሓደ ሰብ ፀዊዐ ኣብዚኣ መፂኡ ከንብበለይ። ኣሌክስ ክናዕ ናብዚ። ፍርሃት ተዳሎ በሉ። ውሕጥ እያ መባልያ ምክታዕ የለን። እዚ ብክንደይ መመይቲ ተፀፂኡ ዝመፀ ስለ ዝኾነ ይግባይ የለን። ይግባይ የለን። ሕራይ፣ መጀመርታ ርሑስ ኣውደ ዓመት ንኹላትኩም። ኣሜን፣ ኣሜን፣ ኣሜን። ንዓኻ እውን ጎላይ። ኣሜን። ሕጂ ኣነ እንታይ ክብለኩም መጀመርታ፣ ኣነ ኣንባባይ እየ። ሓሙሽተ ደያኑ ከማይ ኮይንና ሰሪሕናዮ ማለት እዩ። ስለዚ ኣነ ኣይሕመየሉ፣ ኣነ ተኣሽሙ ይገብረሉ፣ ናይ ሓባር ፍርድኹም እያ ማለት እዩ። ኣሜን ኢልኩም ተቐበሉ። ሕራይ፣ መጀመርታ፣ ቀዳማይ፣ ቅርጡው ወጻኢታት ኣብ ምግባር፣ ኤማን ሩታን 975 ወጻኢ ገይሮም፣ ሓንቲ ነጥቢ እያ ተውህቦም እዚኣ። መኣዛን ጢኑን 775፣ ኣብ ዕዳጋ እውን ቅልጣፈ ነይርዎም፣ ፍጥነት ነይርዎም፣ ሰለስተ ነጥቢ። ኣዱን ዳንኤልን ጠፊኦም እዮም ኣብ ዕዳጋ፣ 940 ወጻኢታት ገይሮም፣ ክልተ ነጥቢ ይረኽቡ ማለት እዩ። ሽጉርቲ ኣብ ምምታር፣ ሩታን ኤማን ቅልጣፈን ድቀትን ጽቡቕ፣ ሰለስተ ነጥቢ። ዳንኤልን ኣድያምን ክልተ ነጥቢ። መኣዛን ጢኑን፣ ጢኑ ሽጉርቲ ስለ ዝደርበየ፣ ፎርፋይት፣ 0 ነጥቢ ማለት እዩ። ቅልጣፈ ደርሆ ኣብ ምቕላጥ፣ ጢኑን መኣዛን ጽቡቕ ቅልጣፈን ፍጥነትን ነይርዎም፣ ሰለስተ ነጥቢ ረኺቦም። ኤማን ሩታን ክልተ ነጥቢ፣ ዳንኤልን ኣዱን ሓደ ነጥቢ። ግቡእ ምፍልላይ ኣካላት ናይ ደርሆ፣ ጢኑን መኣዛን ከምኡውን ኤማን ሩታን ማዕረ ነይሮም፣ ክልተ ነጥቢ ረኺቦም። ዳንኤልን ኣዱን ሓደ ነጥቢ። ጽሬትን ጽፈትን ኣሰራርሓ ደርሆ። ጽሬትን ጽፈትን ኣሰራርሓ ደርሆ፣ ናይ ሩታ ኣዝያ ጽሪቲ ደርሆ ነይራ፣ ሰለስተ ነጥቢ። ጢኑን መኣዛን ክልተ ነጥቢ። ናይ ዳኑን ናይ ኣዱን ደርሆ ሓዊ ለብሊብዋ ኣብ ሰማይ ከላ። ግን በዚሕዋ ነይሩ። ዘረባ የለን። ስጋብ ትጽልም ኮይና እታ ደርሆ ከምዚ። ዘረባ የለን። ንስኻ ዝተባህለ መልእኽቲ ኣምጺእካ ትኸይድ። ኣጠቓቕማ ፈሓም ሰለስቴኹም ብጣዕሚ ሕማቕ። ብጣዕሚ ሕማቕ ነጥቢ ኣይረኸቡን ሰለስቲኦም። ኣጠቓቕማ ፈሓም ጢኑ ብጣዕሚ ፈሓም ጓርት ነይሩ። ኣዱን ዳንኤልን ከዓ ፈሓም ዘይብሎም ከለውስ የሽርፉ ነይሩ። ኤማ ከዓ ፈሓም ገምፅ ምስ ከደስ ይጠፍእ ነይሩ። ነዊሕ ይገብር። ሕጂ ፈሓም ኣቢለ ከምፅእ ኢለ። ኣብ ኣጠቓቕማ ፈሓም ኩላትኩም 0 ነጥቢ ትስእኑ ማለት እዩ። ካልእ መኣዲ፣ እዚ ዝሰራሕኩሞ መኣዲ ክመፀና ከሎ ሰለስተ ሰብ ኣምፂኦሞ፣ መን ናይ መን ሒዙ መፂኡ ኣይፍለጥን። ሓሙሽተ ሰባት ግን ጥዒሞም፣ እዚኣ ከምዚኣ ከምዚኣ ኢሎም ኣቢሎሞ ማለት እዩ። መኣዲ ቁፅሪ 1 ኣዱንያ ሒዝዋ መፂኡ። እታ መኣዲ ናይ መን ነይራ? ናይ ጢኑን ማእዛን ነይራ እታ መኣዲ ማለት እዩ። ተጣዒማ ዝተዋህባ ፍርዲ ድማ ሽጉርቲ ብዝግባእ ተቐልዩ በሲሉ፣ ናይ ደርሆ ጣዕሚ ዘለዎ ሓፊስ ምቁር ፀብሒ፣ ፅቡቕ ጣዕሚ ጨው እውን ነይርዎ። ጉድለቱ ትኪ ትኪ ይጥዕም ነይሩ። ስጋ ብዝግባእ ኣይበሰለን። ዳርጋ እቲ ደርሆ ከም ብህይወቱ ዝነበረ ይቑጸር። ኣብ ጸብሒ 4 ነጥቢ ማለት እዩ። ሕጂ ጸብሒ ካብ ሓሙሽተ ይሕሰብ ነይሩ። ስለዚ 4 ነጥቢ። ስጋ ከዓ ካብ ሓሙሽተ ይሕሰብ። ድምር ናይ ክልቲኡ ካብ 10 ማለት እዩ። ጸብሒ ኣርባዕተ፣ ሓንቲ ከሲርኩም ማለት እዩ። ስጋ ግን ዳርጋ ኣይነበረን፣ 2 ነጥቢ። ስለዚ ድምርኩም ኣብ ጸብሒ ጥራሕ ዝነበረ ድምርኩም 6 ነጥቢ ማለት እዩ። ካልኣይ መኣዲ ጳውሎስ ሒዝዋ መጺኡ፣ ናይ ኣዱን ናይ ዳንን ምዃና ደሓር ተነጊርና ማለት እዩ። ሽጉርቲ ኣይተቐልወን፣ ጣዕሚ ጸብሒ ኣይነበሮን፣ ስጋ ብዝግባእ በሲሉ። እቲ ጸብሒ ግን ኣይነበረን። ናብ ሽሮ ይጥዕም እዩ። ናይ ኣዱን ናይ ዳንኤል ማለት እዩ። ናብ ሽሮ ጥዕም። ኖ፣ ኖ። ኣለዉ እዚኣ። ክነግሩ ክእሉ እዮም። እታ ሳልሳይ እያ ትኾን፣ እታ ሽሮ ጥዕም። ሕራይ። ጸብሒ 1 ነጥቢ ረኺባ። ስጋ 3 ነጥቢ፣ ድምር 4 ነጥቢ ረኺቦም ማለት እዩ። ሳልሳይ መኣዲ ሮቤል ሒዝዋ መጺኡ፣ ናይ ኤማን ናይ ሩትን ነይራ እታ ጸብሒ። ጸብሒ ፍጹም ጣዕሚ ይነብሮ። ወላ ሓንቲ ኣይጠዓመናን። ሳልሳ ዝበዝሖ ዘይተቐልወ፣ ጨው እውን ዘይነበሮ ፍጹም ኣይጠዓመናን። ወላ ሓንቲ ይበላዕናን። ስጋ ብዝግባእ በሲሉ፣ ጸብሒ ግን ሃሲኩ። ጸብሒ 0.5። ስጋ ከዓ 3 ነጥቢ ማለት እዩ። 3 ነጥቢ ስጋ። ስጋ 3 ነጥቢ፣ ጸብሒ 0.5። ጠቕላላ ድምርኩም 3.5 ማለት እዩ። ኖ፣ ኖ፣ 0 ኢኹም ወሲድኩም ኣብ ጸብሒ። መቕጻዕቲ። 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 ወደባ። መቕጻዕቲ። ጢኑ ሽጉርቲ ደርብዩ፣ ኩኑር ሰሪቑ፣ 1 ነጥቢ ተቐጺዑ። ናይ ጠባይ ኣዱን ዳንኤልን ዘንጸባረቕዎ ልዙብ ጠባይ 1 ነጥቢ ቦናስ ኣውሂብዎም ኣሎ። ጠቕላላ ድምር ጠቕላላ ድምር ኤማን ሩታን 11 ኣብ ንጥፈታት 11 ነጥቢ፣ ኣብ ጸብሒ ድማ 3.5፣ ጠቕላላ 14.5 ኣምጺኦም ካልኣይ ደረጃ ወጺኦም ማለት እዩ። ጢኑን መኣዛን 10 ነጥቢ ኣብ ኣክቲቪቲ ኣብ ንጥፈታት፣ 6 ነጥቢ ኣብ ጸብሒ፣ 1 ነጥቢ ክሳራ፣ 15 ነጥቢ ኣምጺኦም ቀዳማይ። ዳንኤልን ኣድያምን 7 ነጥቢ ኣብ ንጥፈታት፣ 4 ነጥቢ ኣብ ጸብሒ፣ 1 ነጥቢ ከዓ ቦናስ ናይ ጠባይ፣ ጠቕላላ 12 ነጥቢ ረኺቦም ሳልሳይ ደረጃ። እስኪ ንኣሌክ ኣፋኑለይ እስኪ በጣቕዒት ሕቶ በዓል ርሑስ በዓል ይግበረልካ። ክንዛረቦ ዝወዓልና ነገር ከምዚኦም ዓይነት ደያኑ መዋእሊ ይርኢ ይፈልጥ እየ። ብጽፉፍ፣ ብጽፉፍ። ሓደ ካብ ሓደ። ብልክ ንስኹም ትስቕ በሉ። ብጣዕሚ ብጣዕሚ ኣነስ ሕጂ ክንፈርዶም ኢና ሕጂ ነንሕና ክንጠዓም ኮይና ክንፈርዶ ኢና እኮ። ኣይገመትኩምን ኢልኩም ዲኹም? ስለዚ ቀዳማይ ዝወፁ ሓደ በጊዕኹም ኣለኩም፣ ካልኣይ ዝወፃኹም ሓደ ደርሆ፣ ሳልሳይ ዝወፃኹም 12 እንቋቑሖ ንገዛኹም። ካብ እንቋቑሖ ዝደርሖ ሸዳ። ደጊመ ደጋጊመ ርሑስ በዓል መስቀል ይኹነልኩም። ብልቢ እየ ዘመስግነኩም። ኩሉ ግዜ ኣብ መበል ሜድያ ትገብሮ ምትሕግጋዝ፣ ነዚ ቻነል ንክዓቢ ትገብሮ ምትሕግጋዝ ብዘይ ቀልዓለም ብልቢ እየ ዘመስግነኩም። ኣጎር ንመላእ ኣመንቲ ክርስትና ርሑስ ቅንያት በዓለ መስቀል ክኾነልኩም ሰናይ ምንዮቱ ይገልጽ። ትካልና ኣጎር ኣብ ርእሲ እቲ ዝነበረ ፍርያት ሓድሽ ስታይሊንግ ፕሮዳክትስ ቀሪቡ ጆባ ይብለኩም። ኣጎር ብሉጽ ዋሕስ ንተፈጥሮኣዊ ጽባቐ። ሕራይ ኣጋጣሚ ቅድሚ ምዕጻወይ እቶም ካብዞም ዳይሬክተራት ናይ ስራሕ ዝመጸኒ፣ እስኻ እስኪ ቅመሶ እሞ ፍረድ፣ ምናልባት ናይቶም ሓሙሽተ ጌጋ ነይሩ ከይኮን ድምለስ ነገር የለን እንዲ፣ ግን ንማዕተብካ ፍረድ እሞ ኣብ ደሓርሲ ናይ መን ውሕልነት ከም ተድንቕ ክትነግረና ኢሉ እሞ፣ እተን ኣዋልድ ሓሓንቲ ማንካ ክጸብሓለ ኢኽን ክጥዕማ እየን እንዳዞርኩ ንማዕተበይ ከዓ መስክር ኣነ። ጽብሑ፣ ጽብሑ፣ ጽብሑ። ኣይ፣ ካብታ እዚ ንፈቶ ዳኛ እንዲ ካብታ ፈረሰኛ ግበሩ። ፈረሰኛ። ፈረስ ካውጣ፣ ፈረስ ከርግሓከ። ኣዲ ሕቖኺ። ማይ ነጥብ ኣሎ፣ ማይ። በዛ ሓደ። በዛ ሓደ። ውዕል ካብ ሽሮ ሰሪሕኻ ዳና ሓው። ኣይ። ኣይገበርናላን። ሕራይ። ስጋውንም ኣርጉልኝ፣ ስጋውንም ኣርጉልኝ። ትረት ናይ ስጋ። ዝኸበርኩም ተኸታተልቲ፣ በዛ ማእኸለይቲ ጉጅለ ናይ ኣማንን ናይ ይሕሸካ ሩትን እየ ክጅምር። ምናልባት እቲ መቐረቱ ሕውስውስ ከይብለኒ፣ ምስ በላዕኩ ፍርቂ ሰዓት ጸኒሐ ናብታ ካልኣይቲ ጉጅለ ከይድ ኣስተማቒረ ማይ ሰትየ። ደሓን ኣይትሰከፉ፣ ብኸምኡስ ንፉዕ እየ መቐረት። በስመ ኣብ ወወልድ ወመንፈስ ቅዱስ። በዓል ይግበረልኩም። ኣሜን፣ ኣሜን፣ ኣሜን። ተባረኹ። ካብ ዝግባእ እዩ። ግዜ ንሃባ ዝግባእ። ቀስ ክበል። ተሓወሰካ ወሓጦ። ኣዳሊ ክጸንሕ። ሽሮ እንዲያሳ። እቲ ኪሎ ሳልሳስ ኣብ ዝኸበርኩም ናብዛ ካልኣይቲ ጉጅለ እየ ከይደ። ካራ ጌርካ ቆረጥ እስኪ። በሲሉ እዩ የምሓው። ኣሃ፣ በሲሉ። ሽሮ። ሳልሰይቲ ጉጅለ። ሳልሳ ከመይ ጸኒሑ? ናትካ ግበር። ኣጆኻ ደየለ ከምዚ ሓይሊ ዘሎ እዩ ስጋ ዋይ። ኣጆኻ ኣይኮነን እኮ ሓይሊ፣ ሓይሊ፣ ስጋ ሓይሊ ደየለ እዩ። ደኺምካ ኢኻ መጺኻ። ዋ። ቁሩብ ስጋ ክንዲ ዝጥሪ። ባድመ ዝበሃል ማስቲካ ዘኻኺር ፋሚልካ ይስምዓካ። ብማሽን ኢኻ ትሕይዋ። ሕጂ ዓወት ፍረድ። ብዘይ ቀልዓለም ሕጂ ኣነ ክፈርድ ተኾይነ፣ ጣዕሚ ናይ ደርሆ ስልሲ ዘለዋ እዚኣ እያ። ኣብ ስጋ ተመጺኹም ብዘይ ቀልዓለም ናይ ክልቴኹም ኣዝዩ ልስሉስ ስጋ እዩ። ካብ ሓደ ደይፈላለ። ኣብ መቐረት ናይ ጣዕሚ እቲ ጸብሒ ተመጺኹም ከኣ እዚኣ ትበልጽ። ኣይ። እዚኣ። ለማኸል። ብሓፈሻ ጠቕላላ ምሽ? ብሓፈሻ ግን ነናትኩም ጉድለትን ጽባቐን ዘለኩም። ኣብ ስልሲ ብሓፈሻ ናቶም ግን ትጥዕም። እወ። ስጋ ናይ ክልቴኹም ልስሉስ እዩ። ብድምር ሕጂ? ብድምር ውጽኢት ክንርእዮ ከለና እወ። እስኹም። ደሓን እዩ። ንዓወት ጥራይ ፈተኻዮ። ጸገም የለን። ናይቶም ደያኑ ከኣ ንዓ ሽግር የለን። ስለዚ ዝኸበርኩም ተኸታተልቲ፣ ኣነ እውን ንማዕተበይ ፈሪደ ኣለኹ። ብቴሌቪዥን ወጺኻ ድጠዓም ነይሩ ተዝኾን ኩላትኩም ናብዚ መምጻእኩም ናይ ከኣልን ኮይኑ ዝሓ-፣ ኣብ ዘለኹም ከምዚ ዓይነት፣ ውዕውዕ በዓል ትሕልፎ ክትኮን ተስፋ እየ ዝገብር። መደብና ኣብዚ ክንዛዘም ኢና። ኩሉ ግዜ ከምቲ ንብሎ መብረድ ሜድያ ንዓኹም ክሕጉስ ከይደቀሰ ይድሓድር። ኮመንት፣ ሳብስክራይብ፣ ሸር ኣይትሕመቑ። ኣብዛ ታሕቲ ትሪእዋ ዘለኹም እዛ ናይ ቃጭል ተጠዊቅኩሙ ኣብ ገዛኹም ክመጸኩም እዩ። ንኣጎር ኣመስግኑለይ። ንሓፍትና ኣድያም ከኣ ከምዚ ኢልና መዓሪግና ከነምስል ስለ ዝገበረትና ብልቢ ኣመስግን። Thank you። ያው ርሑስ በዓል መስቀል ይግበረልና። እስኪ ተጠዓዓሙ፣ ተጠዓዓሙ።